برتوع هبوبلا صحافي ميكيل عالم برتوع هبوبلا بحد أنفت زنفس برتوع هبوبلا هاندبتاون قصبتاون بمخان نقول تامريت بحقيق وديوا أبد جمع مرؤو لممتاز مسل كوان تنبره الناس أنحقن كأزحن بردن ناعين تنعوره نربع خفل زمن مالت أدم حد أخول من أسيز أكل كبير سقاين مكران أبزباننا سعينو يركب أزهو بلازي عندما بقس يو كام ما أكل كوينو كاو تبقيسو دما نعمل عالم تبتينو نعمل عالم مسبت حقن أبستفل عليه بوتاتات أسر قريفو كم قداماي دحراينا تملالسه سروح يغصلالو أمل عالم كابز قرفون بوتاتات قلاب أقوام قلاب بحري قلاب سهرة قلاد ما أو شوخ يركب اتشوخ كابتي موقعت مسمار زي حيش كأنزا زلو اشوخ قنق ناكلنا أصيلو دمنا نزعه يساقينا له از حجي أمل عالم تبتينا له زلنا خونتات نزحك زمسكر يمثلني أما جمرتا من سيات سدت كوحز جمرو سأني حمد ما تحت أدمى سحبوهم كاوز غفاقا هصاناتنا نستن تصنبرو كابز كلن لعلي نمزراب زسكحكاغن للعدمى زخونو لعل 7 زعدميهم أبوتاتنا ديتاتن كيترفو ناب سدت كوحز مرأيو إذا حدا غازي نخلنا بمعرس وطنا زلو يمثلنن إذا زبدني ويناو زمدمدم تازب صحني كساب حجي خاب زبورتو حبوبلا زناق فنا مصللي بيت كنسرح زي مخالنا جنا زي محسابنا يو إزي زقرمني سحلفقن حالي فيو اسكب زعبا مصاقن كنحسب علنا بلبونان بأفلطن لعلو كل دما مكببارن متحلاين استسني يقعزو كنقعاز يقبعنا أبزعب مستوعالي اللينا زلنا يهلا وخدنا قرنا يبلون أوصا هقرات سلز نبرنا تراي ناي مقبن مدك أسن حتو سلز ملسنا ننبرا لنا كنبلاين خيلن اتحق أنيا هيوات زبهال أبرستخان مس بيت سبكان مس حبرة سبكان ملاء صدرا بيت كي تشرارفت كتنبر مستخيل ترايو هيوات ملوء زخون از حجز لنا يخونا تاتقن نسخا أو حدا أهقر حوخا حفتخا بكالا أهقر ود حفتخا بحدا قرن عالم ود حوخا بكالا صدرا بيت ملوء فحفحيلكا زي مهلاوي إذا من بارا يبهالن صدرا بيت عبعدي ألاي زي بلوم أبعصو غزا تريفهم بنافقوات يحمسو نسخا دما بسدت بجنكات النافقوات تبلع إزي مهلاو كبالا يكالن نبحلنا فليسنا المساكين ولدي كاب عدومن عودومن وزيوم أفقود هاقراتن أهقراتن بمنقلتع كن رخبو مفتان فتسي مفتح كونا يكالن بزز حبون انتها اليوم صحوات ترايم كون زخولو داقي متومولد كوين نازمت عناون ولد خوينا لنا موادقو زقصل ولدو أبزباننا علي بلو نفس وكف ولادي كملسو زقبع حب حتو له دقنا من النطمن بحلو من كفلطو انتاين قبرا لنا فليتهم نابدوكم كم حلالفو بزخيل عقبابك يهنو صلو دو بزح من قدتاتن مفتحتاتن انبلو كم نعدو موساد انت تخايلو يزون طعيكا بوليتيكا زنصح كوميونيتي مسرات فيستيفال مكياد أبياتو تصلوتن ناي قانقا بيت تمرتن مسالم مسرات وزته جنزغ أخلدي إذا تصعبي حتى اتحق جن نحنا نعب هاجرنا غي تملسنا دكنا خميلهم صباح نقوخ من اللوس يقولوا نجزار سناس كنحتت حزب مالت انتي مالتيو
ሃገር ከንታይ ማለት እዩ ህዝብን ሃገር ካብ ኮነ ስለምንታይ ሃገር ንህዝቢ ዘይትኸውን ብኸምዝን ተቐፂልና መጻኢና እንታይ ይኸውን ነዛ ወፃ ፋሕፋሕ ኢሉ ዘሎ ጸጋ ብኸመይ ክንመልሶ ንኽእል ደቅና ናይ ዝተፈላለያ ሃገራትን ሕብረተሰብን ቋንቋን ባህልን ሒዞም እዮም ዝዓብዩ ዘለዉ ሓደ ዱልዱል ቤት ሃኒጽና እታ ቤትና ንብላ ሃኒጽና እንተዘየጽሊልናዮም ናብ ዓዶም ክምለሱ ሒዝናዮም ክንምለስ ሕጂ እንተዘይተቓሊስና ብባህሊ እቶም ዘለውዎም ኣህጉራት ተዋሒጦም ክተርፉ ጥራዮም ንሕና ዘይተመለስናዮ ሃገር ደቅና ክምለሱ ኣይክእሉን እዮም ደቅና ክምለሱ እንተኾይኖም ፈለማ ንሕና ተመሊስና ሃገርና ብኩሉ መዳይ ብልጽግቲ ክንገብር ኣለና እዛ ኣብ ወፃእ ዘሎ ዓቕሚ ኩሉ ኣብ ውሽጢ ሃገር እንተፈሲሱ ሃገርና ካብ ኩለን ዝበለጸት ክትከውን እያ ሽዑ ጽባቐ ሃገርና ባዕሉ ክመልሶም እዩ ነዚ ንምትግባር ግን መሰረታውያን ረቑሒታት ክማልኡ ኣለዎም ቀዋማዊት ሃገር ናይ ህዝቢ ውክልና ዘለዎ ባይቶ ናጽነት ሓሳብካ ምግላጽ ናይ ስራሕ ናጽነት ጽፉፍን ስሉጥን ህዝባዊ ኣገልግሎትን ንጹህን ስሉጥን ምሕደራ ዘሳልጥ ሲስተም ወይ ድማ ስርዓት ክህልወና ይግባእ እዚ ኩሉ ክውን ክኸውን ህዝባዊ ተሳትፎ የድልዮ ነዚ ምስ ንገብር እቶም ኣብ ወፃእ ዘለዉ ጸጋታት ናብ ረብሓ ሃገር ክንቅይሮም ንኽእል ንኣብነት ተኣመላ ዓለም ዘጥረናዮ ቋንቋታት ንቱሪዝምን ዓለም ለኻዊ ርክባትን ክንጥቀመሉ ንኽእል እቲ ዝተቐስሞ ሞያታት ናብ ሃገር ኣቲኻ ናይ ስራሕ ዕድል ብምፍጣር ዓለም ለኻዊ ዕዳጋ ክህልወና ይኽእል ካብ መላእ ዓለም መማህራን ብምምጻእ ብሉጻት ኣብያተ ትምህርትን ዩኒቨርስታትን ክንሃንጽ ንኽእል ኣብ መላእ ዓለም ዘሎ ህዝብና ናይቲ ዝነብረሉ ሃገራት ወፃኢ ሸርፊ ሒዙን ሃገር ምዝኣቱ ንዕብየት ቁጠባ ሃገር ኣዝዩ ኣገዳሲ እዩ እዚ ኸኣ ክልተ ዓበይቲ ረብሓታት ኣለዎ ብወገን ሓደ ሃገራዊ ቁጠባና ክዓቢ እንከሎ ብወገን ካልእ ድማ ሃገርና ብዝተፈላለየ ናይ ወፃኢ ሸርፍታት ዝማዕበለት ትኸውን ዓለም ለኻዊ ቋንቋታት ዘዛረብ ዜጋ ስለ ዘለና ዋሕዚ ቱሪስት ናብ ሃገርና ክውስኽ ይኽእል እቶም ናይ ቱሪስት ቦታታት ሰሓብትን ምግባር ድማ ብሉጽ ናይ ምድርን ኣየርን ባሕርን መጓዓዝያ ክንሰርሓሎም ይግባአና ብሉጻት ሆቴላትን ቤት መግብታትን ዓለም ለኻዊ ደረጃ ብዘማልኡ መንገዲ ሃኒጽካ ሃገር ተሃራፊት ክትገብራ ትኽእል ሽዑ ኣብ ታሪኻዊ መእተዊ ሂስቶሪካል ሳይትስ ካብ መጓዓዝያ ናብ ሆቴላት ካልእ ኣገልግሎትን ዝርከብ ኣታዊ ብሚልዮናት ዶላራት ክኸውን እዩ ብተወሳኺ ኣብ መላእ ዓለም ናብ ሃገርና ብቐጥታ ዝኣትዋ ነፈርቲ ብምውናን ዝበለጸ ዕጽፊ ኣታዊ ክንረክብ ንኽእል እዚ ኩሉ ኣብ ልዕሊ እቶም ዘለውና ክልተ ወደባት ካልኦት ውሽጣዊ ጸጋታት ተወሳኺ እቶት ኮነና እዩ እዚ ክብል ከለኹ መርዓዊ ከይሓዛስ ዓርኪ ሓዛ ትብሉ ይትስኣን እንትኾኑ ይኹን እምበር ብሩህን ንጹርን ራእይ ምፍጣር ተስፉን ድሙቕን ሕልሚ ምቕራጽ ንባዕሉ ኣብ ስነ ኣእምሮ እዚ ወለዶ ቀሊል ኣበርክቶ ይክህልዎን ንሕለም ሕልምና ናብ ውጥን ንቐይር ብድሕሪ እዚ ሕልምና ንምፍጻም ከዓ ብዓቢ ሞራል ንተስእ እዚ ሓሳብ እዚ ከም መፍትሒ ወይ መዘኻኸሪ ክኸውን ተባሂሉ ዝተጻሕፈ እዩ ኣብዚ ሓሳብ እዚ ክምላእ ኣለዎ እትብልዎ ወይ እውን ዝኾነ ዓይነት ርእይቶን ሕቶን ምዝህልወኩም ሓሳባትኩም ብጸጋ ክቕበል ድልው እየ ከም ዜጋታት ናጽ ሓሳባት ክንለዋወጥ ስለ ዝግብኣና ኣእምሮና ኩሉ ግዜ ክፉት ክንገብሮ ኣለና ሓሳባት ተኣኻኺቦም ንህይወት የስተኻኽሉ እዮም ብርቱዕ ህቦብላ ጸሓፊ ሚካኤል ዓለም ውዱቕ ወለዶ ብጌጋ ቅማረ ጸሓፊ ሚካኤል ዓለም ውዱቕ ወለዶ ብጌጋ ቅማረ ክመራመርን ክምህዝን ዕድል ዝተሓረሞ ግዜን እስነቱ ብግቡእ ከየስተማዕሮ ኣብ ስደት ከም ዕምባባ ዝረገፈ ወለዶ እዩ ኣብ ገዛእ ሃገሩ ብናጽነት ክንቀሳቐስ ዕድል ዘይረኸበ ኣብ ማእከል ዓዱ ብዝተኸለለ ኬላታት ተቐይዱ ናይ መጻኢ ዕድሉ ስደት ጥራይ ዝኾነ ወለዶ ወላዲ ንውልዱ ጽቡቕ ባይታ እምበር ሕማቕ ኣሰር ክገድፈሉ ኣይትምነን እዩ
ንዓና ግን እቲ ዘይተደልየ ኮይኑ ሃገር ብወለዶ ትትከአ ቀዳማይ ወለዶ ነቲ ዳሕረዋይ ጽቡቕ ባይታ ይረክቦ እቲ ዳሕረዋይ ድማ ነቲ ዝተረከቦ ሒዙ የልምዖን ጽቡቕ ይውስኸሉን ከምኡ እናበለ ድማ ወለዶ ብወለዶ ይተሓሓዝ ይኹን እምበር እቶም ቀዳሞት ነዚ ወለዶ እዚ ጥጡሕ ባይታ ይሰርሕሉን ጸጋታቱን ግዜኡን ንኽጥቀም ዕድል ኣይሃብዎን ኣብ ክንዲ ንኽመሃር ንኽነቅሕ ንኽመራመር ኣብያተ ፍልጠት ዝሃንጽሉ ብኣንጻሩ ቆጺርካ ዘይውዳእ ክሳብ ትሕቲ መሬታዊ ከይተረፈ ዘሳቕቕ ኣቤተ ማእሰርቲ ፈቐድኡ ደኪኖም ኣደዳ ጭንቀትን ስቓይን ክኸውን ፈሪዶሞ ምስ በዝሖ ሕልፈት እምበር ኣይሓልፍን ብምባል ካብታ ዝፈትዋ ኣዲኡን ካብታ ዝፈትዋ ሃገሩን ሓጺሉ ንስደት ኣምሪሑ ገለብ ኣፍሪቃ ገለብ ሳህራን ባሕርን ሰንጢቖም ስግር ባሕሪ ሰፊሮም ከም ደቂ ዛግራ ፋሕፋሕ ኢሎም ኣብዚ ሕጂ ዘለናዮ ደረጃ ኸኣ በፂሕና ናብዚ ንምብጻሕ ዘሕለፎ ስቓይ ቃል ክገልጾ ኣይክእልን እዩ ካብ ደው ሃገሩ ጀሚሩ ክሳብ ዝሕጂ ዘለዎ ሃገር ክንደይ ሽግርን መከራን ኣብ ዝዋኑ ተሰኪሙ እዩ ኣብዚ በፂሑ እውን እንተኾነ እቲ ዝሓለፎ ጸቕጥን ንሱ ዘስዓቦ ጭንቀትን ዝፍውስ ኣይተረኽበን ንሱ እሞ ይትረፍ እፎ ኢሉ እኳ ንዕረፍቲ ዝኸውን ግዜ ኣይረኸበን ኣብ ልዕሊ ተሓድሽ ናብራን ኩነታት ኣየርን እቲ ዝሓለፎ ስቓይ ተደሚርዎ ዓቡ ጸር ኮይኑዎ ይርከብ ነዚ ኩሉ ግን ከም ደም ስኒ እናወሓጠ ክሰግሮ ይጽዕር እዚ ኩሉ ጸቕጥ እናሃለወ ብዛዕባ ነብሱ ጥራይ ኣይሓስብን ንመላእ ስድራ ቤቱ ንምድጋፍ ኢዱ ዘርጊሑ ነብሱ ተበሊዑ ኣእምርኡ ተናዊጹ ጥዕና ምንባሩ ጥፊ ይርከብ ኣብ መላእ ኣፍሪቃ ፋሕ ኢሎም ንዘለዉ ኣሕዋቱ ንምርዳእ ዝሰርሖ ገንዘብ ስለ ዘይኣኽሎ ካብ ፍቕሪ ሰብና ተለቅሐ እዩ ካብ ሓደጋን ሞትን ዘድሕኖም ዘሎ ከቢድ ዕዳ ኣብ ዝባኑ እናፀሓየ ኢኻ እዚ ኩሉ ዝገብር ዘሎ እቶም ብድሕሪኡ ዘለዉ ስድራ ቤት ግን ነዚ ንሱ ዝሓልፉ ዘሎ ስቓይ ኣፉ ኸፊቱ እንተነገሮም እኳ ንኸይርድኡሉ ምስ ውሽጦም ዝተሰማምዑ እዮም ዝመስሉ ንእስነቱ ብሓሳብ ተዋሒጡ ኣብ ስደት ከንፈሩ እናንቀጥቀጠ ዝጓዓዝ ዘሎ ወለዶ ስደት ንዓና ካልኣይ ስደት ይኾይንና ዘሎ ዜናና ኩሉ ግዜ ሽግር ጥራይ ኮይኑ እዚ ኩሉ መከራ ግን ኢዱ ከም ዝህብ ኣይገበሮን ከይዓረፈ ዝሰርሕ ኣዝዩ ጽኑዕን በሊሕን እዩ ንኹሉ ጸሩ ክስዕር ዝቃለስ ፈጺሙ ኢዱ ዘይህብ ጅግና ወለዶ ወለዶይ ከምቲ ንስኹም ተሓስብዎ ዘይኮነስ በንጻሩ ኣዝዩ ሓያል እዩ እቲ ጌጋ ቕማረኹም ኣስተኻኽልዎ እዚ ወለዶ እዚ ከም ድኹም ዘይረብሕ ወይ ፍልጠት ዝጐደሎ ሙት ወለዶ ጌርኩም ኣይትርኣይዎ በቲ ኣብ ልዕሊኡ ዝበጽሐ ክትሓዝኑን ክትጠዓሱን እዩ ዝግብኣኩም እዚ ወለዶ እዚ እኮ ኣብ ኩሉ ናይ ሕብረተሰብ ብርኪ እጃሙ ዘወፍር ዘሎ እዩ እንተኽኢልኩም ኢድኩም ሂብኩም ሓግዝዎን ተረድእዎን እንተዘይክኢልኩም ግን ኣፍኩም ሓስሉ ታሪኽ ኣይምሕርን እዩ ሽግር እውን ከምዚ ኢሉ ይነብርን እዩ ንኹሉ መወዳእታ ኣለዎ መድረኽ ይንዋሕ ይሕፀር ግዜ ወለዶይ ክመጽእ እዩ ኣብቲ ናይ ዓወት መድረኽ ብፍቕሪ ክንስሕቕን ክንጻወትን ኢና ስለዚ ሕጂ ቕማሪኹም ኣስተኻኺልኩም ብቑኑዕ መነጸር ጠምትዎ እሞ ብፍቕሩ ክትሰዓሩ ኢኹም ውድቕ ወለዶ ኣይኮነን እዚ ጌጋ ቕማረ እዩ እኳ ደኣ ጅግና ወለዶ ብዛዕባ ኤርትራውያን መንእሰያት ዘለናዮ ኩነታትን እስኪ ህዲ ኢልና ንሕሰብ ኤርትራውያን መንእሰያት ሕጂ ኣብ ዝርከብሉ ደረጃ ብዙሕ ክብደት ዝተሸከሙ ወለዶ እዮም ብዙሓት ሰባት እዚ ወለዶ ውድቕ ወለዶ ኢሎም ይጽውዕዎ እንተኾነት ሓቂ በንጻሩ እዩ እቲ ጌጋ ናይዚ ወለዶ ኣይኮነን እቲ ኹነታት እቲ ጌጋ ዕድል ዝተሓረሞ ክእለቱ ዘይተጠቀመ ኣብ ግዜ ንእስነቱ ብግቡእ ክነብር ዘይተፈቕደሉ ወለዶ እዩ ናይ ንእስነቱ ዕድል ዝተወስደ እዩ ንእስነት ግዜ ሕልምን ምህዞን እዩ ሰብ ኣብዚ ዕድመ እዚ እዩ ክእለቱ ዝገልጽ ሕልሙ ዝሰርሕ መጻኢኡ ዝነድፍ እንተኾነ ንብዙሓት ኤርትራውያን መንእሰያት እዚ ዕድል ኣይተረኽበን ትምህርቲ ብዘይፍታው የቋርጽ እንተተረኽበ ኸኣ ኣብ ዘይደልዮ ዓውዲ ብግዲ ይእለኽ ይሰላቾ ኸኣ ስራሕ ኣይረክብን ነፃ ምንቅስቓስ ድማ ዝተወሰነ እዩ እዚ ኣብ ገዛእ ዓድኻ ስደተኛ ትኾነሉ ህይወት ወረኪንኡ ጊላ ትቝጸረሉ ህይወት ይሕሊፉ እዩ ስደት ኣማራፂ ዘይኮነስ መውፅኢ ብዙሓት መንእሰያት ስደት ከም መውፅእ መንገዲ ይርእይዎ እዚ ድማ ብፍታው ዝተመርጸ ኣይኮነን ብግዲ ዝተመርጸ እዩ
ሰብ ካብ ዝፈትዋ ዲኡን ካብ ሃገሩን ክርሕቕ ቀሊል ኣይኮነን ግን ንብዙሓት መንእሰያት እቲ ምርጫ እዚ ኮይኑ ተሪፉ ኣብ መንገዲ ስደት ዝሓልፍዎ ስቃይ ኣዝዩ ከቢድ እዩ ሳህራ ባሕሪ ዕርቂ ምግዳድ እዚ ኩሉ ብንእስነቶም ይሓልፍዎ እንተበፂሖም እውን ኣብ ሓድሽ ሃገር ምልማድ ቀሊል ኣይከውንን ቋንቋ ባህሊ ስራሕ ሕጊ ኩሉ ሓድሽ እዩ እቲ ዝሓለፎ ስቃይ ኣብ ውሽጡ እናሃለወ ክነብር ይግደድ እሞ ኣብ ርእሲኡ ከዓ ካልእ ጾር ይውስኽ ናይ ኣእምሮ ጥዕና እቲ ዝዘንጋዕናዮ ጉዳይ ኣብ ሕብረተሰብና ብዙሕ ግዜ ሰብ ጭንቀት ኣለኒ ወይ ተስፋ ቆሪፀ እንተበለ ከም ጽሉል እዩ ዝውሰድ ጌጋ እንተኾነ እዚ ሓቂ ኣብ ልዕሊ ብዙሓት መንእሰያት ዘሎ ጸቕጢ ስደት ጾር ስድራ ቤት ዕዳ ናይ መጻኢ ስጋት እዚ ኩሉ ኣእምሮ ዝጾር ኣይኮነን እዚ ወለዶ ግን እዚ ጸይሪ እዩ ዝኸይድ ዘሎ ናይ ኣእምሮ ጥዕና ከም ካልእ ሕማም ክርአ ኣለዎ ሰብ ክዛረብ ኣለዎ ክረዳዳእ ኣለዎ ምሕባር ምስማዕ ምርዳእ እዚ እዩ መድሃኒቱ ብዙሕ ግዜ ጾር ስድራ ቤትን ዕዳን ብዙሓት ኣብ ስደት ዘለዉ መንእሰያት መሰረት ናብራ ስድራ ቤቶም እዮም ወርሓዊ ገንዘብ ይልእኩ ሓደጋ እንተጋጠመ ይሕግዙ ኣሕዋቶም ናብ ዝሓሽ ሃገር ንምስጋር ይፅዕሩ እዚ ኩሉ ግን ብዕዳን ብፀቕጥን እዮም ዝገብርዎ እዚ ጾር ክፈላለይ ኣለዎ ስድራ ቤት ንውልዶም ክርድኡ ክፈልጥሎም ኣለዎ መንእሰይ እውን ሰብ እዩ ድኻም ኣለዎ ውስን ክእለት ኣለዎ እዚ ወለዶ እዚ ዝሓዞ ብርትዐ ምእንቲ እዚ ኩሉ ሽግር እኳ እዚ ወለዶ ኣይተሰብረን ኣብ ብዙሕ ሃገራት ኤርትራውያን መንእሰያት ኣብ ትምህርቲ ይዕወቱ ንግዲ ይኸፍቱ ስነ ጥበብ ይፈጥሩ ስፖርት ይመርሑ እዚ ድማ ምልክት እዩ ናይ ብርትዕን ተስፋን እዚ ወለዶ ዲጂታል ወለዶ እዩ ብቴክኖሎጂ ይጥቀም ኣብ ሓድሽ ዓለም ይነብር ስለዚ እንተደኣ ተጠቂምናሉ ዓብ ለውጢ ከምፅእ ይኽእል እዩ ኣብ መድረኻት ማሕበራዊ ሜድያ ይራኸብ ሓሳባት ይቀያየር እዚ ሓይሊ እዚ እዚ ጸጋ እዚ እንተመሪሑ ንሃገር ዓብ ለውጢ ክፈጥር ይኽእል እዩ ግን ዕድል ስኢኑ እምነት እውን ተነፊግዎ ኣሎ ብሉፅ ራእይ ንመጻኢ እሞ እንታይ እዩ ዘድልየና ዘሎ መጀመርታ ራእይ እዩ መንእሰይ ንነብሱ ክኣምን ኣለዎ ኣነ እኽእል እየ ክብል ኣለዎ ካልኣይ ሓድነት እዩ ኣብ ሓድሕዶም ክተሓጋገዙ ናይ ሓባር ፕሮጀክት ክፈጥሩ ናይ ንግዲ ሓባራዊ ምኽንያታት ክጅምሩ ይኽእሉ ሳልሳይ ምምሃር እዩ ዓለም ብፍጥነት ትቕየር ኣላ ዘይተምሃረ ድሕሪት ይስተርፍ ስለዚ ብኦንላይን ኮርሳት ስልጠናታት መጽሓፍቲ ምንባብ ክጽዕሩ ኣለዎም እቲ ኣገዳሲ ድማ ምቕያር ኣእምሮ እዩ እዚ ወለዶ ከም ግዳይ ጥራይ ምርኣይ ደው ይበል ምስ ሓቂ ንጋጠም እሞ እዚ ወለዶ እዚ ከም ፍታሕ ዘለናዮ ጸገምን ብሩህ ራእይ ናይ መጻእን ክረአይ ኣለዎ ንሱ ከዓ ካብ ስቓይ ትምህርቲ ክወስድ ካብ ሽግር ከዓ ሓይሊ ክፈጥር ኣለዎ ውዱቕ ወለዶ ዝብል ቃል ነዚ ወለዶ ኣይግባእን እዚ ወለዶ ብዙሕ ዝሓለፈ ግን ዝጸንዐ ወለዶ እዩ ምናልባት ግዜ ይበጽሐን ግን ክመጽእ እዩ ታሪኽ ንዝጸንዑ የኽብሮም እዩ ስለዚ ኣብ ክንዲ ንፍርዲ ሙግያይ ንምድጋፍ እንተንተግህ እዩ ዝሓይሽ ካብ ብጌጋ ቕማረ ንዕቆ እንተነኣምኖ ንርድኦን ብዙሕ መፍረየ ንፍቶ ንጽላእ እዚ ወለዶ እዩ መጻኢ ኤርትራ እንተስተኻኺልናዮ እቲ ዝበለጸ ወለዶ ክኸውን እዩ እቲ ውዱቕ ወለዶ ዝብል ቅጽል ናብ ጽኑዕ ወለዶ ንቐይሮ መነጽርና ኣስተኻኺልና ንጌጋ ቕማሬና ነስተኻኽሎ ወለዶይ ጽኑዕ ወለዶ እዩ ወለዶይ ጅግና ወለዶ እዩ ውዱቕ ወለዶ ብጌጋ ቕማረ ጸሓፊ ሚካኤል ዓለም ኣብዚ ይፍጸም ክጥባሕ ዘለዎ ጸሓፊ ሚካኤል ዓለም ክጥባሕ ዘለዎ መጥባሕቲ ንዘድልዮ ሕማም ጠቢሕካ ኢኻ ትፍውሶ ጣንጡ ዘፍርዕ ዒላ እንተኾይኑ ድማ ደፊንካ ጥዕና ሕብረተሰብ ትሕሉ ምብላዕን ምስታይን ዝኸልኣካ ሕማም ኩርምቲ ነቒልካ ካብ ቃንዝኡ ትገላገል ለባማት ኣቦታት መሲልካ እንታይ ኣምፀኻ ይብሉ እዮም ቃንዛና ካብቲ ፈውሲ ዘይትረኽቡ ሕማም ንላዕሊ እቶም ቀንዲ ጠንቂ ሕማምናን ስቓይናን ዝኾኑ ኣካላት ብዘይ ምፍላጥና ወይ ሓቒፍና እሩሩ ንብሎም ምህላውና እዩ ንዓና ዘይምጥን ፈውሲ እንሃቡና ኣብ ዘይግቡእ ቦታ እናወግኡና እንከለዉ
መድሃኒት ክቡና ከም ዝኽእሉ ጌርና ክሳብ ሕጂ ብኣታቶም ክንጽሎ ምጽናሕና ዝሕዝን እዩ ንጎን ምሸትን ትሰምዖ ነገር ኣብ ህይወትካ ዓብ ጽልዋ ኣለዎ ካብ ህፃንነትና ጀሚርና ንመራሕቲ ሃይማኖት ስነ ጥበባውያን ከምኡውን ፖለቲከኛታት እናሰማዕና ኢና ዓቢና ቁንዕ ይኹን ኣይኹን በትናቶም ሓሳባት ህይወትና ብኣታቶም ክጽሎ ግድን እዩ እቲ ቀንዲ ሞተር ህይወትና ዝኾነ ኣእምሮናን ልብናን ጆህ ሒዞሞ ዘለው እዚኦም ናይዚኦምን ሓሳብ እዩ ዕድል ኣይገበርናን ካብዞም ዝበልናዮም ኩሎም ወይ ገሊኦም ቁንዕ መንገዲ ከይንጓዓዝ ናይ ውሽጢ ሰላም ከይነስተማቕር ንልብና ድሜሞ ንኣእምሮና ድማ ኣናዊጾሞ ይርከቡ ኣእምሮናን ልብናን እንተሕሚምናዮ ፍርያት ናይዛ ምድሪ ከነስተማቕራ ይንኽእልን ኢና ኣብ ኣእምሮን ልብን ጽቡቕ ዘርኢ እንተተዘርኡ ጽቡቕ እቶት ይርከብ ሕማቕ ዘርኢ እንተተዘርኡ ግና ክርዳድን ቃንጫን ኮይኑ ይተርፍ እዞም ኣካላት እዚኦም ንምሩቕ ዘርእና እናሕረሩ ንህይወትና ኣደዳ ጥሜት ክትከውን ዓብይ እጃም ተጻዊቶም እዮም ኣብ ዝባና ወጽዓ ክነግስ ስለ ዝገበሩ ድማ እታ ኣብ ሓንጎልና ድሉ እከይ ጥረ መጥባሕቲ የድልየሎ ስለዚ ክንጠብሖ ኢና እቲ ሕማም ዝኸፍአ ዝገብሮ ድማ ብደገ ምልክት ዘየርኢ ምዃን እዩ ሓንቲ መኪና ሞተራ ተበላሽ ክነሱ ብደገ ግን ክንድጸበቐት ጽብቕቲ ትኹን ትርጉም የብላን ንሕና እውን ከብድኻ ሓምሊ ምልኣዮ ዝባንካ ወደቦ ኣይርኣዮ ብዝብል ዝንቡዕ ምስላ ከም ልቕልቕ መቓብር ኮይንና ደገና ኳሒልና ውሽጥና ግን ባዶ ኮይንና ክንከይድ ቅጭጭ ኣይብለናን እዚኡ ኸዓ ትርጉም ኣልቦ ፍራ ኣልቦ ወለዶ ጌርና ዘሎ እቲ ምንታይ ነታ ዝተባላሸወት ሞተር ኣውፂኻ ብጥዒት እንተዘይቀይርካያ እታ ማኪና ካብቲ ዘላቶ ነቕ ኣይትብልን ብዓብኡ ኸዓ ስራሕካ ከተሳልጠልካ ኣይትኽእልን እያ እዞም ናይ ጥፍኣት መምሃራን ዝኾኑ መራሕቲ ወይ መምሃራን ሕብረተሰብ ከም ልቕልቕ መቓብር ደጊኦም ኣገሪሞም ብደገ ጽቡቓት ይመስሉ እምበር ውሽጦም ሕሙማት ኮይኖም ነዊሕ ዓመታት ተጓዒዞም እዮም እዚ ቐታሊ ሕማም እዚ ኸዓ ብመጥባሕቲ ጥራይ ዝፍወስ ምኽንያቱ ንሳቶም እንተጥዕዮም ሕብረተሰብ ይጥዒ ንሳቶም እንተሓሚሞም ድማ ሕብረተሰብ ይሓምም ንሳቶም ማለት እዞም ኣምሰሉታት መራሕቲ ጸግዕቲ ውፅእ ህዝቢ ክኾኑ ዝግብኦም በንጻሩ ኣብ ጸግዒ ገዛእቲ ተጸጊዖም ንህዝቢ ካብ ምድጋፍ ካብ ዝሕንግዱ ዓመታት ኣውፂሮም ኣለዉ ገለ ስነ ጥበባውያን መራሕቲ ሃይማኖት ንህዝብና ሓኒቆም እዮም ሒዞሞ ዝርከቡ ብዛዕባ ስነ ጥበብ ክንዛረብ ከለና ጥበብ ኣብ ውሽጢ ወዲ ሰብ ብርቱዕ ስምዒት ዝፈጥር ሓይሊ እዩ ሰራሕቲ ስነ ጥበብ ክኾኑ ዝግብኦም ድማ ተስፋ ምዕባለ ሰላምን ሓድነትን ክዘርእዩ ስነ ጥበብ ኩሉ ግዜ ንፍጻሜታት ብወግዓዊ መልክዕ ጥራይ ዘቕርብ ናይ ፕሮፓጋንዳ መሳርሒ እንተኾይኑ ግን ንሕብረተሰብ ብሓደ ልሳን ጥራይ ተኣዘዝ ዝብል መልእኽቲ እዩ ዘሕልፍ ስነ ጥበብ ዓይንን እዝንን ህዝቢ ኮይኑ ጸገማት ሕብረተሰብ ኣለልዩ ኣፍ ኮይኑ ኸዓ ድምፂ ዘይከውን ዘይማጎት እንተኾይኑ ስነ ጥበብ ዘይኮነ ስነ ቀንጠብጠብ ስነ ጥቕማጥቕሚ እዩ ስነ ጽሑፍ እንታይ ማለት እዩ ስነ ጽሑፍ ሓቀኛ ስምዒት ናይ ምግላጽ ናይ መርዳእን መንገዲ እዩ እሞ በቲ ሓቂ መንገዲ እንተኸይድና ውሽጣዊ ስምዒት ህዝቢ ይገልጸሎ ዶ ዝብል ሕቶ የልዕል እዩ ጥበብ እቶም ተጣበብቲ ጥበበኛታት ጥበብ ነስኒስካ ስለ ዝስራሕካ ጥራይ ጥበበኛ ኣየብለካን እዩ እቲ ሓቀኛ ትርጉም ጥበብ ምርዳእ ሓቀኛ ስምዒት ህዝቢ ምግላጽን እዩ ናይ ብሓቂ ሓቀኛ ስምዒት ህዝብና ንገልጾ ኣለና ዶ ድምፂ ህዝቢ ኮይንና ቃንዛ ህዝብና ብጥበብ ነቃልሕ ኣለና ዶ ስነ ጥበብ ብቐሊል ናብ እዛንን ዓይንትን ብዙሓት ስለ ዝበጽሕ ዓብ ጽልዋ ክፈጥር ይኽእል እዩ ስለዚ ነፍሲ ወከፍ ኣብዚ ዓውዲ ዝነጥፍ ሰብ ብርእሰ ንቕሓት ክርኦ ይግባእ ኣብዚ ግዜ እዚ ብዙሓት ስነ ጥበባውያን ናብቲ ሓቀኛ ትርጉም ኣይተመለሱን ዘለዉ ኣብ ዕትሮ ዝኣተወት ጋዝ ኮይኖም ንህዝቢ ምርኣይ ስኢኖም ኣለዉ እዚ ግዜ እዚ ግን ናይ ቁንዓትን ተባዓትን መድረኽ እዩ ንሕብረተሰብ ናብ ሰላም ሓድነት ምዕባለን ርግኣትን ንምምራሕ ብርዕኻ ትጥቀመሉ ግዜ ሕጂ እዩ ኣንታ ጸሓፋይ ናብቲ ካልኣይ ኣካል ድማ ክንሳገር እቲ ዓብ ማዕርግ ዝተሰከመ መራሒ ሃይማኖት ቃል ኣምላኽ ንህዝቢ ንምብጻሕ ዝተሸከምካዮ ማዕርግ ንህዝቢ ተገልግለሉ ኣለኻ ዶ መራሕቲ ሃይማኖት ማለት ናብ ቁኑዕ መንገዲ ዝመርሑ ንህዝቢ ዝጓስዩ ዝግስጹን ዝምህሩን እዮም መራሕቲ ሃይማኖት
እቶም ልዕሊ ኩሉ ብትብዓት ብዛዕባ እቲ ዝተወፅአ ህዝቢ ክዛረቡ ዝግብኦም ንሶም እዮም። ህዝቢ እናተሳቀየ ስቕ ኢሎም ክርእዩ ኣይግባእን። እቲ ሓቀኛ መራሒ ሃይማኖት ዝተጨነቑ መፀናንዒ ቃላት ዝህብ ዝጽልይ ከምኡውን ንሓቂ ሓቂ ንሓሶት ድማ ሓሶት ዝብል ክኸውን ይግባእ። ንዝተበደለ ፍትሒ ክረክብ ዝሰርሕ ሰብ እዩ እቲ ሓቀኛ መራሒ ሃይማኖት። መራሒ ሃይማኖት ልክዕ ከምቲ ሓደ ጓሳ ኣባጊዕ ብኻርያ ከይትበልዐን ዝሕልወን ንህዝቡ ክከናኸኖን ክሕልዎን ይግባእ። ማዕርግ ተቐቢልካ ምኻድ ጥራይ ዘይኮነ ነቲ ማዕርግካ ብግቡእ ንህዝቢ ከተገልግለሉ ዝተዋህበካ ጸጋ ኣምላኽ እዩ። ንሱ ምፍላጥ የድሊ። ኩሉ ሰብ ነናቱ ጸጋ ኣለዎ። ማዕርግ ዘለዎ ሰብ ድማ ዝያዳ ልዑል ሓላፍነት ከም ዘለዎ ክርዳእ ይግባእ። ሕጂ ናብ ትሕቶ ንመለስ። መራሕቲ ሃይማኖት ንሕብረተሰብ ብዝግባእ ይጓስይዎ ኣለዉ ዶ? ስነ ጥበብከ ውሽጣዊ ስምዒት ህዝቢ ይገልጽ ኣሎ ዶ? እዞም ክልተ ኣካላት ተመላሊኦም ንህዝቢ ይከላኸሉሉን ናብ ቁኑዕ መንገዲ ይመርሕዎን ኣለዉ ዶ? እዚ ሕቶ እዚ ንሰማዕትን ነቶም ቀንዲ ኣካላትን ሓድጎ። ተበላጽ መራሕቲ ሃይማኖት ፈራሕ ጸሓፍን ሕብረተሰብ ናብ ገደል እዮም ዝመርሕዎ። በለጸኛ መራሒ ሃይማኖት ፈራሕ ስነ ጥበባውን ንህዝቢ ናብ ዝሕጂ ዘለዎ ደረጃ እዮም ዘውርድዎ። ይኹን እምበር ኣብ ሞይኦም ትብዓት ዘርእዩ ኣብ ቤት ማእሰርቲ ዝርከቡ መራሕቲ ሃይማኖት ስነ ጥበባውያን ጋዜጠኛታት ከም ዘለውና ፈጺምና ክንርስዕ የብልናን። እቲ ንህዝቢ ኢሉ ዋጋ ዝኸፍል ሰብ ብልክዕ ኣይጥዕሞን ይኸውን፣ ግን ህዝቢ ኩሉ ግዜ ኣብ ልቡ የንብሮ። መብዛሕትኦም ግን ተበለጽትን ፈራሓትን ኮይኖም እዮም ዝነብሩ ዘለዉ። እዚ ግዜ እዚ ነተባዕ ጸሓፍን ቁኑዕ መራሒ ሃይማኖትን ይጽዋዕ ኣሎ፣ ይደልኽ ኣሎ። ፖለቲካዊ ተበላጺ ብኣእምሮ ህዝቢ ዝጻወትን ብረሃጽ ህዝቢ ዝነብርን እዩ። ንሳቶም ብዛረብዎ ቃላት ጥራይ ክትኣምኖምን ክትድግፎምን የብልካን። ኣብ ህዝብን ሃገርን ዘበርክትዎ ስራሕ ግን ከተመስግኖም ይግባእ። ብዛዕባ ፖለቲከኛታት ክንዛረብ እንተደኣ ኮይና ኩዱን ብኣፈ ስላሴ ኢልካ ምሕላፍ እዩ ዝሓይሽ። ምክንያቱ ብደም ህዝቢ ብመጻኢ ወለዶታት ብስውኣት እናነገዱ ብኣምሰሉነት ንዝነብሩ ሰይጣውንቲ ክትገልጾም እውን ቃላት ይሓጽር እዩ። ይኹን እምበር ንኣፍልጦና ፖለቲካውያን መራሕቲ ኣገልገልቲ ህዝቢ ደኣ እምበር ህዝቢ ኣገልጋሊ ፖለቲከኛታት ኣይኮነን። ብናትካ ድምፂ ዝተመርፀን ብናትካ ግብሪ ማለት ታክስ ደሞዝ ዝኽፈል ሰብ ከመይ ገይሩ ኣገልጋሊ ይገብረካ? ንሱ ናይ ህዝቢ ሓላፍነት ተሰኪሙ መደብ የውፅእ፣ በቲ መደብ ድማ ህዝቢ ይምራሕ። እዚ ጥራይ ሓላፍነቱ። እዚ ሓቂ ዝምእንቲ ከይፍለጥ እዮም ድማ ገለ ስነ ጥበባውያን መራሕቲ ሃይማኖት ንልብን ኣእምሮን ህዝቢ ዘስሕቱ። እዚ ሕማም እዚ ቀታሊ ስለ ዝኾነ መጥባሕቲ የድልየሎ እኳ ደኣ ብቕልጡፍ የድልየሎ። ስለዚ ጠቢሕና ኣሊና ንፈውሶ፣ ፈውሲ ኸኣ ግበረልና። ክጥባሕ ዘለዎ ጸሓፊ ሚካኤል ዓለም። ኣብዚ ይፍጸም። ድምፂ መቓብር። ጸሓፊ ሚካኤል ዓለም። እቲ ድምፂ ነዋፂ፣ እቲ ነውፂ ህይወት ከዓ ሃዋፂ። ኣእዛንና ድምፂ ዕልልታን ሓጎስን ካብ ስእና ዓመታት ተቖፂሮም እዮም። ናይ ዕልልታን ሓጎስን ዛንታ ከም ሕብረተሰብ ዝምልከተና እኳ እንተኾነ ንዕኡ ከነስተማቐርግና ኣይተዓደልናን። ነቲ ዘይልመድ ነዋፂ ድምፂ መመሊሱ ዝሕደስ ብኣካል ዘይንረኽቦም ግን ብመንፈስ ምሳና ዘለዉ ንህይወትና ዝህውፁ ዘሎ ድምፂ ሎሚ ጽምም ኢልና ክንሰምዖ ኢና። ኣብዛ ምድሪ ብዙሕ ፍጻሜታት ይፍጸም እዩ። ውፅኢቱ ድማ ንገለ ሓጎስ ንገለ ከዓ ሓዘን ይኸውን። ደቂ ሰባት ነዚ ኩነታት ብዝተፈላለየ መንገድታት ይገልጽዎ። ጥዕና ዝሃበቶም ጥዕምቲ ክብልዋ እንከለዉ፣ ዕረ መሪር ዝሃበቶም ድማ ዕረ ይብልዋ። ንኣብነት ንሓንቲ ስድራ ቤት ብዘይግል ሕፅረት ብርሃዋን ቅሳነትን ከይሸረፈት ከይጎረፈት የንብራ፣ ንኻልእቲ ስድራ ቤት ግን ንደርዘን ኣባላታ ፋሕ ኣቢሉ ገዛ ባዶ የትረፋ። እቶም ውሉዳት
ኣብ ወፃኢ ሃገራት ይንከራተቱ እቶም ስድራ ቤት ድማ ብጽምዋን ብናፍቆትን ይብልዑ ኣብዚ ኩነታት እዚ ከለዉ ሎሚ ጽባሕ ክንራኸብ እናበሉ ተስፋ ይገብሩ ሞት ግን ይቕድሞም ሞት መኻይድ ወዲ ሰብ እኳ እንተኾነ ኣብ ማውታ ሰብ ግን ይፈላለ እዩ ብሓጎስን ቅሳነትን ዕድመ ጸጊብካ ነዚ ዓለም ክትፍለያ ጸጋ እዩ ኣብ ዓለም ከለኻ ብጭንቀትን ብጓህን ብመከራን ጸኒሕካ ክትፍለያ ግን ክልተ ሞት እዩ ካብዚ ዝገደደ ድማ ኩሉ ኸይረኣኻላ ነዚ ዓለም ኩልፍ ክትብል ከለኻ እዩ እዚ ድማ ኣብ ዜጋታትና ዝወረደን ዝወርድ ዘሎን ዘስካሕካ ሓቂ ካብ ስደተይ እታ ጸልማት ዓመት ዝብላ ዓመት 2006 እያ እዚ ዓመት እዚኣ ብዙሕ ሞት ዝረኣኹላ እያ ምሳይ ስሕቕ ቀኒዮም ንባሕሪ ምስ ኣተው ድሕርሶምን ብምሉኦም ሰጢሞም ዝተረፍሉ ግዜ እዩ ኣብ ሊብያ ንዓመት ዝኣክል ስለ ዝገበርኩ ብዙሓት ሰባት ክፈልጥ ክኢለ እየ ብዙሓት ጃልባታት ዝጠሓላለ ዓመት እያ ነይራ ብዙሕ ተስፋን ረአን ሓቒፈን ምዃነን እዩ ሓንቲ ጃልባ 40 ሰብ ጽዒና ትብገስ እሞ ኩሎም ይጥሕሉ ካልእ 50 ሒዛ ትብገስ እሞ ንፈውሲ መሓላ 4 ወይ 6 ጥራይ ይተርፉ ዝተበገሳ ጃልባታት ዝጥሕላሉ ግዜ እዩ ነይሩ ኣብቲ ዓመት እቲኣ ኣሽሓት ኣሕዋትና ከሲርና እዚ ኣብ ሓደ ዓመት ብብዝሒ ዝተራእየ ደኣ ኮይኑ እምበር ኣብ በረኻታት ሲናን ሳሃራን ብብዝሒ ዝሞቱ ዜጋታትና ቁፅሪ የብሎምን ናይዞም ኩሎም ድምፂ ባህሪ ጥራይ እዩ ዝሰምዖ ዘሎ ህዝቢ እንተዝሰምዖ ብሓንሳብ ተሲኡ ይኣክል ስደት ምበለ ይብለኒ ግን እቲ ድምፂ ክስማዕ ኣይተደልየን እናተቓልሖ እውን ዝሰምዖ ይረኸበን ነዚ ኣብ ላዕሊ ዝገለጽክዎ ሓሳብ ምስቲ ዝቕጽል ዓቢ ምትእስሳር ስለ ዘለዎ እየ ዝትንክፎ ዘለኹ ድምፂ መቓብር ናይቶም ኣብ ባሕርን ሲናን ዝሞቱ ስድራ ቤት ኣብ ሃገርካ ውልደይ ወይ ኣቦ ኢልካ እንተቐቢርካ እቲ መንፈስ ይቐስን እዩ እዚ ናትና ነገር ግን ውልደይ ወይ ውላደይ ኣበይ ኣለዉ ዘይትብለሉ ኩነታት ስለ ዝኾነ ሓዘኑ ዝያዳ ኸቢድ ይገብሮ እዚ መቓብር እዚ ክንደይ ምስጢር ክንደይ ጓህን ክንደይ ፍልጠትን ሓዚሉ ከም ዘሎ ይስቆረና ድኸውን ፍልጠት ዝርከበሉ ቦታ መቓብር እዩ ክበሃል ሰሚዐ ኣለኹ በዚ ባህላ እዚ ይሰማማዐ ምኽንያቱ ወዲ ሰብ መቕለያ ዘይብሉ ፍልጠት እዩ ዝዕደል እቲ ዝበዝሕ ሰብ ግን ንጸጋታቱ ኣብዛ ምድሪ ኸይዘርኦ እዩ ዝመውት ፍልጠትካ ካልኦት ክጥቀሙሉ እንተኾይኖም ኣብ ልዕሊ ምድሪ ከለኻ ክትዘርኦ ኣለካ ብርግጽ ፍቕሪ ነስተማቕረሉ ሓጎስ ንረኽበሉ ጸጋና ድማ ከም ሓረግ ወይኒ ዘስፋሕፍዓሉ ዕድል ኣይተዋህበናን በንጻሩ ፍልጠትና ዕድሜና ህይወትና እንተበሊዐ እዩ ተሪፉ እዚ ዛንታ እዚ ብዕቱብ ተታሒዙ ኣብ ቤተ መዘክር ቅመጥ ኣለዎ ምኽንያቱ እዚ ታሪክ እዚ እንተተጻሒፉ ዓለም ንስቅያትና ክትጻወሮ ይትኽእልን እያ ኣካል ዓለም ስለ ዝኾንና ግን ዓለም ካብ ገበና ክትናስሓውን ትኽእል እያ ናይ ወላዲ ኣብ ልዕሊ ውሉድ ናይ ውሉድ ድማ ኣብ ልዕሊ ወላዲ ዘሎ ብርቱዕ ናፍቆት ሻቑሎት ኢሕታን ጸቕጥን ኣብቲ ብህይወት ዘሎ ጥራይ ዘይኮነስ ኣብቲ ብህይወት ዘየለውን ይረአዩ እቲ ብህይወት ዘየለ ግን ነዚ ስምዒት እዚ ከይተዛረበሉ እዩ ሞይቱ ኣብ መንጎ ውሉድን ወላድን ዘሎ ብርቱዕ ናፍቆት ብልሳን ጥራይ ኣይግለጽን እዩ ንምርኻብ ሎሚ ጽባሕ እናበሉ እንከለዉ እታ ዘይተናሕስሞት መጽያ ዝፈለየቶም ስድራ ቤታት ቁፅሪ የብሎምን ብህይወት ከለዉ ክዛረብሉ ዕድል ዝሰኣኑ ምስ ዓብ ሓሳቦምን ጓሂኦምን ሒዞም ዝሞቱ ሎሚ ኣብ መቓብሮም ኮይኖም ድምፆም ናብ መላእ ዓለም ክቃላሕ እዩ ነቲ ድምፂ ጽቡቕ ጌርና ክንሰምዖ እንተኾይንና ቁርብ እንድሕሪት ምልስ ኢልና ዛንትኦም ክንውከስ ኣለና ኣቦ ኣብ መንበሩ ኮፍ ኢሉ ምስ ጭሕሙ ጥራይ ይዕልል ኣዶ እውን ተኾርምያ ምስ ፍሕሶ ነጸልኣ ትዕልል ኣብቲ ጭሕሞምን ፍሕሶ ነጸላን ግን ብዙሕ ናይ ውሽጢ ስምዒት ብዙሕ ቃንዛ ብዙሕ ሻቁሎት ብዙሕ ሓሳብ ህልው ኩነታት ውልድን ወላድን ዝሕመረት ወግዕ ኣሎ ወላዲ ኣብ ዕፁ ገዛ ብናፍቆት ብጓህን ብሻቁሎትን ተሓሚሱ ብጽምዋ ይብላዕ ካብቶም ኩሎም ውልዱ ሓደ መጸናንዕ ስኢኑ ብሕልምልም ክነብር ምስ ጀመረ መንፈሱን ስግኡን እናታሃሴ ዕድሚኡ ይሓጽር በቲ ሓደ ወገን ድማ ውሉድ ኣብ ማእከል ሃገሩ ኣብ ኣብያተ ማእሰርቲ ወይ ድማ ኣብ ባሕርን ሳህራን ይመውት እቲ ብብዙሕ መከራ ናብ ወፃእ ዝሃደመውን እንተኾነ ኣብ ዘለዎ ሃገር ቀሲኑ ይነብርን እዚ ኩሉ ጾር ኣብ ልዕሊ ወላዲ እዩ ዝጸዓን ምኽንያቱ ንወላዲ ካብ ኩሉ ዝኸብዶ ጓሂ ብውሉዱ ዝመፀ እዩ
ናትና ነገር ካብ ካልኦት ህዝብታት ዝኸበደ ዝገብሮ ድማ እዚ እዩ ሞት ዘይተርፍ እኳ እንተኾነ ኣማውታ ግን ይፈላለዩ ስድራ ቤትና ብህይወት ቀለዉ ኣይቀሰኑ ምስ ሞቱ እውን ኣይቀሰኑ እቲ መንፈስ ወላዲ ሞይቱ ስለ ዘይመውት ብውልዶም ዕረፍቲ ስኢኖም ኣለዉ ወዲ ሰብ ክውለድ ብዕልልታ ክመውት ድማ ብኣውያት እዩ ንዓና ግን ናይ ሓጎስን ዕልልታን ዕጫ ይበፅሓናን ሎሚ ጽባሕ ምስ ስድራና ክንራኸብ እናተጸበና ሃንደበት ወለድና ይፍለዩና ንሳቶም ብናፍቆት ንሕና እውን ምስ ክቱር ናፍቆት ንፈላለ እዚ ድማ ኣብ ልዕሊ ጾር ስደትና ድርብ ጾር ይኾነና እዚ ህይወት እዚ ክትዝክሮን ከለኻ ጥራይ ኣእምሮኻ ይናወጽ ጠንቂ ናይ ዝኹሉ ድማ እቲ ውሽጢ ሃገር ዘሎ ጸገሚ ዘይውዳእ ውግእን ስደትን ዕጫና ኮይኑ ብዙሓት ስድራ ቤታት ፋሕ ኢለን ውሉድ ካብ ቅድሜኻ ይገረፍን ይጭወን ከሲስካ ኣይተስምዕ ተኣሲርካ መሰል ኣይትረክብ ኣብ ርእሲኡ ጥሜት ጽምእን ሕፅረት ኣገልግሎትን ምስኮነ ዜጋታት ወለዶም ርሓሪሖም ንስደት ይውሕዙ ክምለሱ እንተደለየ እውን እቲ ዝገደፍዎ ኩነታት ዝገደደ ኮይኑ ይጸንሖም ወለዲ ድማ ብዕድመን ብሕማምን ከይበጻሕናዮም ይውሰዱ ኣለዉ መቸም ናትና ኣብዚ ዓለም ትንግርት እንድዩ ወሊድካ ትሕጐስ እምበር ወሊድካ ዶ ትጉሂ ብህይወት ከለዉ ኣየቕሰናዮም ሞይቶም እውን ኣየቕሰናዮም እቶም ወለዲ ደቆም ምስ ገበዙ ክንዲ ዝሕጐሱ ኣብ ሻቕሎት ይሽመሙ ሳዋ ክወስድዎም እዮም እናበሉ ብጭንቀት ከብዶም ይሓቕፉ እቲ ምንታይ ብኡቢልካ ዝቕጽል ኩሉ ዘይጥዑም ስለ ዝኾነ ኣብዚ እንትርፎ ኩናት ጨና ሰላም ዝሓረሙ ዞባ እቶም መራሕቲ ስልጣኖም ንምቕጻል ህይወት መንእሰያት ከም ከሰል እዮም ዝቖጽርዎ እዚ ንህይወት መንእሰያትና ሓደጋ ንወለዲ ከዓ ስቓይ ኮይኑ ዘሎ ኩሉ ዝተሰደደ ወይ ወተሃደር ዝኾነ ይመውት ማለት እኳ እንተዘይኮነ ኣብ ውግእ ግን ስንክልናን ሞትን ግድን ኣሎ ስደት እውን እንተኾነ እቲ ናትና ስደት ንቡር ስለ ዘይኮነ ኣብ ባሕርን ሰህራን ኣብ ኩሉ እቲ ዘፈርሕ መንገድታት ብዓብኡ ሞት ሕማም ካብኡ ዝተረፈ ድማ ስነ ኣእምራዊ ፀቕጢ ዳርጋ ግድን እዩ እዚ ናይ ትማሊ ዛንታና ናይ ሎሚ ህሉ ኩነታትናን ኮይኑ ይቕጽል ኣሎ ሰብ ብሓደ ወገን ፀገም እንተለዎ ብኻልእ ሸነኽ ድማ ራህዋ ይረክብ እዩ ናትና ግን ፍልይ ዝበለ እዩ ብዝሓለፈ ይኣክል ይበሎ ዝብል ምርቓ ኣባና ክሰርሕ ኣይከኣለትን ፀገምና ብጸሊም ደርሆ ዝፍታሕ ኣይኮነን ኣብ ሃገርና ከይኣክል ስደት ድማ ጭካንኡ የርእየና ኣሎ ክንደይ ዜጋታትና ድዮም ከይተፈለጡ ጠፊኦም ዘለዉ እዚ ጉሃዚ ሒዙ ከየስተንፈሰ ዝተቐብረ ወላዲ ቁፅሪ የብሉን እዚ ድምፂ መቓብር እዚ ሰብ ኮንካ ክትሰምዖ ከለኻ ኣእምሮኻን መንፈስካን እዩ ዘናውፅ ናይ ወለድና ህይወት ምስ ሰማዕካ ከብድኻ ከም ብርቶም ዓበል ይናወፅ ህይወቶም ብኸምዚኦም ዝገልጽዎ ንጎተስ ኢና ስእልኹም ኣብ መንደቕ ኣውሪድና ንስዕሞ ዝረኸብናኩም ኮይኑ ይስማዓና ፍኹስ ከኣብለና እቲ ዕረፍቲ ግን ግዝያዊ እዩ ናብቲ ናይ ቀደም ቤትና ናብቲ መኣዲ ኸቢብና ብጸሎትን ብበረኸትን ንጅምሮ ዝነበርና ህይወት ብትዝታ ንምለስ እዚ ትዝታ እዚ ንቑርብ ደስታ ሂቡ ንህልው ጽምዋና የዘኻኽረና እሞ ናብቲ መሪር ጓሃ ከዓ ንሽመም ጽሙው መኣዲ ሓንቲ ቁራስ ምስ ወሰድካ ሸውሃትካ ዝዓጽው ናብራ ወለድና ብሕማም ዓራት ምስ ሓዙ ማይን መግብን ዝህቦም ስኢኖም ብንብዓት ትርኣሶም የጥልሉ ኣውደ ዓመት ብጽምዋ ይሓልፍ እዚ ኩሉ እናተጻወሩ ተመስገን እናበሉ ምንባር ክቕጽሉ ይቃለሱ ደቅና ካብ ስደት ክምለሱ ሓደ መዓልቲ ክንርኢ ኢና ዝብል ተስፋ ሒዞም ክነብሩ እናፈተኑ ግን ሞት ከዓ ትቐድሞም እቲ ዝቕጽል ኣማራጺ ኣብ ትሕቲ መቓብር ኮንካ ድምፂ ምግዋሕ እዩ ውልደይ መንፈስና ይሞተን ኩሉ ግዜ ምሳኹም እዩ ዘሎ ንጽበየኩም ኣለና ምምጻእኩም ክልተ ጥቕሚ ኣለዎ እቲ ሓደ ኣብ ልዕሊ መቓብርና በኺኹም ምስ ተተንፍሱ ክፈኽሰኩም እዩ እቲ ካልኣይ ድማ ቤትና ከይጠፍእ ከተድሕንዎ ኢኹም እዚ ክሳብ ዘይገበርኩም ግን ንሕና ወለድኹም ዋላ ሜትና እውን ኣይንቐስንን ኢና ግዜ ትብልዑ ፍልልይኩም ኣጽብቡ ቤትና ካብ ጻንታ ድሕንዋ እዞም ደቅና ካብ ዝብትነኩም ዝእክበኩም ይብዛሕ ስለዚ ተኣከቡ ሕጂ ግን ድኻም ይስምዓና ኣሎ እሞ ክንድቅስ ዝተዘርበ ኣብ ልብኹም ይሕድሮ ሰላም ጥዕና ቅሳነትን ዓወትን ይሃብኩም እዚ ናይ መቓብር ድምፂ ብሓቂ ነዋፂ እዩ ደብተረይን ብርዐይን ንብዓት ተሓዋዊስዎም
يقريتا تصحف تقاريصو سلا زنبره كابتا دو زبلا جميع رخصاب موداتا كم السعب استخاخي دير لخو دبتري كلام برعن نبعت عينين تحواويسون من قد تأفئي ومسانيحو بلو حجي لب نبل إذا زلنا يهلو كنتات نبرا يكونن إذا حسام زي حانسابن حوار موداتا خنقبرو اللي قبا نفعن سلطوننا قبابا فتات حدس أقاماتنا تتكيمنا زلع سلام كان متسخنك إلالنا أبزز عرزي أبز قالسزي نفس وكف زيقا كرابارا بيقبا مغنياتو إذا حوزي نقول لحنا إذا لبلبنا زلو نحسابات بزبلس حسابات بمسعر أبزته بمتكوارن طباب استحوسه من قد أفتات حقر جتاتنا تخطيلنا سقاماتنا خنقرف نخلينا اتقزي حجيو سلازي نفس وكفنا بعقمنا سفقدو نكالس بقى نكالس كاب نفس فتوت نعيت عمني انتاي قدشني كاب زي نبور فرحن رعدن وطينا نكالس اتم بهيوت زلو ولدنا كنركبهم اتم زقدو مناخا أما قابرو مقاقمنا كم بخير لهم دمسي مقابر صحفي مكيال عالم أبزي فتسام